ኣብዮት ኣሕመድ ዓሊ ሓሳዊ ጥራይ ዘይኮነ፣ ሕማቕ ሓስዩ ዘይክእል፣ ክሕሱ እንከሎ ከየመዛዘነ ዝሕሱ ሓሳዊ እዩ። ኣብቲ መጣቕዒ ዝኾነ ፓርላማ ኢትዮጵያ፣ ኣብ እዋን ኲናት ትግራይ ብሰራዊት ኤርትራ እተፈጸመ ቅትለትን ዕንወትን ኣተሓሳሲቡኒ፣ ንገዱ ናብ ኤርትራ ልኢኸዮ ኢሉ ድሕሪ ምሕሳው፣ ገዱ ንሓሶት ቆልዓ በሻሻ ዘቃልዕ ህጹጽ መልሲ ጽሒፉ ኣብ ማሕበራዊ ሚድያ ጠቂዕዎ። ገዱ ኣብቲ ዝጸሓፎ ጽሑፍ፣ ኣብይ ናይ ሓሶት ወልፈኛ ምዃኑን ንሱ ግን ናብቲ ኣብይ ዝዓደሞ ናይ ሓሶት ምስክርነት ከም ዘይኣቱን ብኣንጻሩ ሓቂ ጥራይ ከም ዝምስክርን እዩ ጽሒፉ። እቲ ንኣብይ ኣሕመድ ዓሊ ሎቕማጽ ምዃኑ ንኽሕብር ብገዱ ዝተጻሕፈ ደብዳቤ ከምዚ ይብል። ዕለት 27 ወርሒ 5 2028 ግእዝ ወይ ድማ 4 የካቲት 2026 ናብ ክቡር ቀዳማይ ሚኒስተር ኣብይ ኣሕመድ ካብ ገዱ ኣንዳርጋቸው። ርእሰ ነገር፣ ኣብ ናይ ፓርላማ መደረኻ ስመይ ብምጥቃስ ንዘስማዕካዮ ዘረባ ዝምልከት። 26 ጥሪ 2018 ዓመተ ምህረት ግእዝ፣ ማለት ብ3 የካቲት 2026 ኣብ ፓርላማ ቀሪብካ ኣብ ዝገበርካዮ መደረ፣ ንጠንቂ ናይቲ ምስ ኤርትራ እተፈጥረ ዘይምርድዳእ ብዝምልከት ንዓይ ከም ሳምዕ ጠቒስካ መብርሂ ከም ዝሃብካ ግዱሳት ቀዲሖም ካብ ዝለኣኹለይ ናይ ቪድዮ ቅዳሕ ክርዳእ ክኢለ ኣለኹ። ከምቲ ንስኻ ኣብዚ መደረኻ ዝገለጽካዮ፣ እቲ ጉዳይ ኣብ መዛግብቲ ታሪኽ ብግቡእ ምእንቲ ክዕቀብ፣ ነቲ ዝነበረ ኩነታት ዋላ ሓንቲ ምውሳኽ ኮነ ምንካይ ከየድለየኒ ብናጻ ሕልና ንኽገልጽ መደረኻ ኣገዲዱኒ ኣሎ። በዚ መሰረት ድማ፣ ሓደ፣ ብወገነይ ኣብ ከምዚ ዝኣመሰለ ንርክባት ኤርትራን ኢትዮጵያን ዝምልከት ጉዳያት ርእይቶ ንምሃብ ድሌት ኣይነበረንን። ምኽንያቱ ታሪኽ ርክባት ክልቲኤን ኣሓት ሃገራት መብዛሕትኡ ብቕርሕንቲ ዝተመልአ ስለ ዝኾነ፣ ብጥንቃቐን ሓላፍነት ብዘሰክምን መገዲ ክተሓዝ ይግብኦ ዝብል እምነት ስለ ዘለኒ፣ ንዝፈልጦ ጉዳይ ንዓይ ብዝመስለኒ መገዲ ንዘይምዝራብ ወሲነ እየ ነይረ። መቸስ ኲናት ትግራይ ተጀሚሩ ብስምምዕ ፕሪቶርያ ደው ክሳብ ዝብል ሰራዊት ኤርትራ ብጎድኒ ሰራዊት ምክልኻል ኢትዮጵያ ዘይተሰለፈሉ ግዜ ዘሎ ኣይመስለንን። ካልእ ይትረፍ ኣብ ክራማት ናይ 2013 ዓመተ ምህረት ግእዝ ሓይልታት ትግራይ ናብ ክልል ኣምሓራ ጥሒሶም ኣብ ዝኣተውሉ እዋን ሰራዊት ኤርትራ ክሳብ ከባቢ ደብረ ታቦር ብምምጻእ ከም ዝተዋግአ ንዝክር። ሰራዊት ምክልኻል ኢትዮጵያን ሰራዊት ኤርትራን ብሓባር ወተሃደራዊ ስርሒት ምክያድ ዘቋረጹ፣ ብመሰረት ስምምዕ ፕሪቶርያ ስምምዕ ምቁራጽ ተኹሲ ወግዓዊ ድሕሪ ምዃኑ እዩ ነይሩ። ክሳብቲ እዋንቲ ግን ሰራዊት ሓንቲ ሃገር ከም ዝኾኑ ብዘምስል ኩነታት ብሓባር እዮም ነይሮም። ዝተረፈ ነገር እንተነይሩ፣ ኣብ መንጎ እቲ ኲናት ካልኣይ ዙርያ ውግእ ምስ ኣብቅዐን ሓይልታት ትግራይ ካብ ክልል ኣምሓራ ድሕሪ ምውጻኦም፣ እቲ ኲናት ህድእ ኢሉ ብዝነበረሉ እዋን፣ ኣዘዝቲ ሰራዊት ምክልኻል ኢትዮጵያ ብመኮንናዊ ማዕርግ ከዕለቕልቑ እንከለዉ፣ ንኣዘዝቲ ሰራዊት ኤርትራ ዘይምውሳኹ ክኸውን ይኽእል። ማዕርግ ዘይምሃብካ ማለቱ እዩ። ክልተ፣ ድሕሪ እቲ ኩሉ ዕንወት፣ ኣብዚ እዋንዚ ንስኻ ንህዝቢ ትግራይ ኮነ ንህዝቢ ኢትዮጵያ ይቕሬታ ክትሓትት ኢኻ ኢለ እናተጸበኹ፣ ነቲ ጉዳይ ኣመዛቢልካ ከተቕርቦ እንከለኻ ምስ ረኣይኩ፣ ኣብ ዘልዓልካዮ ጉዳይ ጥራይ መብርሂ ክህብ መሪጸ። ኣብ ክልል ትግራይ ኣብ ዝነበረ ኲናት ንሓይልታት ትግራይ ወሲኽካ ብተሳተፍቲ እቲ ኲናት ዝወረደ ሃስያ ንምእማኑ ብዝኸብድ ኩነታት ንህዝቢ ትግራይ ከም ዝድቆስ ዝገበረ ብምንባሩ፣ ነዚ ተግባር ንሓደ ኣካል ጥራይ ተሓታቲ ብምግባር ኣነ ካብቲ ደም ንጹህ እየ ንምባል ምፍታንካ ካብ ናይ ሕጊ፣ ናይ ፖለቲካን ናይ ሞራልን ተሓታትነት ከድሕን ዘይክእል ኣብ ርእሲ ምዃኑ፣ ተመሳሳሊ ዕንወት ንኸይድገም ትምህርቲ ንኸይቅሰም ዝገብር እዩ። ሓቂ ንምዝራብ፣ ኣብቲ እዋን ኲናት ንህዝቢ ትግራይ ወገነይ ተጎዲኡ ብምባል ኣብ ጎኑ ደው ዝበለሉ ወላ ሓደ መንግስቲ ኮነ ኣካል ኣይነበሮን። ነቲ ዝነበረ ጸቕጢ መንግስቲ ተጻዊርዎ። ብድሩት ደረጃ ኣብ ጎኒ ህዝቢ ትግራይ ደው ክብሉ ዝኸኣሉ ውሑዳት ኢትዮጵያውያን ፖለቲከኛታት፣ ኣህጉራውያን ትካላት፣ ውሑዳት ናይ ወጻኢ መንግስታትን ጥራይ እዮም ነይሮም ክበሃል ይከኣል። እዚ እቲ ናትና ናይ ኢትዮጵያውያን ሓቀኛን ክፉእን ናይ ቀረባ ግዜ ታሪኽና እዩ። ሰለስተ፣ ኣነ ብሓገዝ እግዚኣብሔር ጥዑይ ኣንፈት ሒዝካ ምስ ህዝቢ ትግራይ ዘለካ ክፉእን ብልሽውን ርክባት እንተተመሓይሽ ሓደ ካብቶም ዝሕጎሱ ሰባት ክኸውን ምኸኣልኩ ነይረ። እንተኾነ ብዝሓለፈ ጌጋታትካ ወላ ሓንቲ ናይ ጣዕሳ ምልክት ኣብ ርእሲ ዘይምርኣይካ ነዚ ኩሉ ህልቂት ሰባት፣ ዕንወት ንብረት፣ ማሕበራዊ ምዝንባላትን ንህላውነት ሃገር ዝፈታተን ቅልውላው ነቲ ናትካ ናይ ቀንዲ ተዋሳእነት ተራ ከይጠመትካ ካልኦት ተሓተትቲ ንምንዳይ ሃሰው ክትብል እንከለኻ ምርኣየ ዘገረመኒ ብርእሲ ምዃኑ፣ እዚ ሕጂ ዘሎ ዝተሓናኸረ ሃገራዊ ኩነታት ዝወሓደና ክመስል ካልእ ሓድሽ ቅልውላው ንምፍጣር ትህንደድ ዘለኻ ስለ ዝመሰለኒ ሓያል ስግኣት ሓዲሩኒ ኣሎ። ምኽንያቱ ከምቲ ብላዕሊ ዝጠቐስክዎ ቀንዲ ጠንቂ ናይቲ ዛጊት ኣብ ልዕሊ ህዝቢ ዝተፈጸመ ሃገራዊ በደላት ናትካ መሪሕነት ክነሱ ወትሩ ግዳማዊ ምህዞታትን ምኽኒትን ከተቕርብ ኢኻ ትፍትን። ኲናት ኣብ ትግራይ ኣብ ልዕሊ ህዝቢ ኣምሓራ ዝፍጸም ዘሎ ኩለንተናዊ በደላት መወዳእታ ዘይብሉ ኲናት ክልላት ኦሮሚያ፣ ቤኒሻንጉልን ናይ ቀረባ እዋን ግጭት ጋምቤላን ሓዊስካ ኣብ ካልኦት ከባቢታት እታ ሃገር ሓያሎ ዕንወት ዘስዓበ ሃገራዊ ቅልውላዋት ክፍጠር ዝኸኣለ ብድኽመት መሪሕነትካን ብዘይ ግጭትን ኲናትን ኣብ ስልጣን ክቕጽል ኣይክእልን ዝብል ጉጉይ ኣተሓሳስባኻን ዝወለዶ ጸገማት እዩ። ኣርባዕተ፣ እዚ ብላዕሊ ዝተጠቕሰ ሓፈሻዊ ኩነታት ከም ዘለዎ ኮይኑ፣ ንስኻ ኣብ መደረኻ ብዝገለጽካዮ መሰረት፣ ኣነ ናትካ ልኡኽ ኮይነ ናብ ኤርትራ ብዛዕባ ምኻደይ ብዝምልከት ንዝነበረ ጻዕዳ ሓቅታት ናብ ምብራህ ክኣቱ። ብቐዳምነት ኲናት ትግራይ ድሕሪ ምጅማሩ፣ ኣነ ሚኒስተር ጉዳያት ወጻኢ ከም ዝነበርኩን ኣብ ልዕሊ ህዝቢ ትግራይ ንዝተፈጸመ ገበናት ብዝምልከት ናትካ ልኡኽ ኮይነ ናብ ኤርትራ ተላኢኸ ከም ዝነበርኩ ኣብ ፓርላማ ዝገለጽካዮ ውጹእ ሓሶት እዩ። እዚ ቁሉዕ ቅጥፈት ከም ዝኾነ ኣነ ጥራይ ዘይኮንኩ፣ ንስኻ እውን ናይ ምሕሳው ወልፊ ሒዙካ እንተኾይኑን፣ ከም ብሓድሽ ከተፈጽሞ ንዝወጠንካዮ ፕሮጀክት ዕንወት ንህዝቢ ኣደናጊርካ ንምልዕዓል ክሕግዘኒ ይኽእል እዩ ኢልካ ብምሕሳብን እምበር፣ ክልቲኡ ጉዳያት ንማንም ፖለቲካ ኢትዮጵያ ዝከታተል ሰብ ኩሉ ግሁድ እዩ። ኣነ ካብ ቦታ ሚኒስተር ጉዳያት ወጻኢ ዝተኣለኹ፣ ጽባሕ ምጅማር ኲናት ትግራይ ማለት ብ25 ጥቅምቲ 2013 ዓመተ ምህረት ግእዝ ጀሚረ። መቸስ ነዚ ጉዳይ ትርስዖ ኢኻ ኢለ ኣይግምትን። ሕጂ እውን ካልእ ኣብ ልዕሊ ህዝብን ሃገርን ክትፍጽሞ እትሕልኖ ሽርሕን ሃልዩካ ትጥቀመሉ ነገር ደኣ እምበር፣ ናተይ ሚኒስተርነት ጉዳያት ወጻእን ናብ ኤርትራ ምኻደይን ዘይራኸብ ጉዳያት እዩ። ሓሙሽተ፣ ካብቲ ናይ ፓርላማ ዘረባኻ ቁሩብ ሓቅነት ዘለዎ ናተይ ናብ ኤርትራ ምኻድ ጥራይ እዩ። ነቲ ዕለት ብልክዕ ክዝክሮ እኳ እንተዘይከኣልኩ፣ ኣብ ከባቢ መጀመርታ ወርሒ ጥሪ 2013 ዓመተ ምህረት ግእዝ፣ ንሓደ በዓል መዚ ቤት ጽሕፈት ሚኒስትሪ ጉዳያት ወጻኢ ሒዘ መልእኽትኻ ናብ ፕረዚደንት ኢሳያስ ኣፈወርቂ ንኸብጽሕ ልኢኽካኒ። ንጽባሒቱ ኣስመራ በጺሐ ተመሊሰ። ጭብጢ ናይቲ መልእኽቲ ድማ እዞም ዝስዕቡ ሰለስተ ጉዳያት ዘተኮረ እዩ ነይሩ። ቀዳማይ፣ ኣብ ልዕሊ ወያነ ብሓባር ብዝወሰድናዮ ውዱን ስርሒት ናብ ዓወት ብምብቃዕና ናይ ዮሃና መግለጺ ናብ ፕሬዚደንት ኢሳያስ ምትሕልላፍ። ኣካል ሰራዊት ምክልኻል ኢትዮጵያ ዝኾነ እዚ ሰሜን መጥቃዕቲ ኣብ ዝወረዶ እዋን ነቲ ሰራዊት ተቐቢሉ ንዝገበረልና ሕውነታዊ ደገፍ ንመንግስትን ህዝብን ኤርትራ ንምምስጋን። ደገፍቲ ወያነን ንጽቡቕ ርክባት ኤርትራን ኢትዮጵያን ዘይደልዩ ሓይልታት ወጻኢ ብመገዲ ትካላትን ሚድያታትን ምስ ጥሕሰት ሰብኣዊ መሰላት ተኣሳሲሩ ዝካየድ ሰፊሕ ጸለመ ውዒሉ ሓዲሩ ኣብ ልዕሊ ክልቴና ኣሉታዊ ሳዕቤን ከምጽኣልና ስለ ዝኽእል ሓባራዊ ጥንቃቐ ክንገብር ይግባእ ዝብል እዩ ነይሩ። ይቕጽል ገዱ። ነዘን ዝቐርባ መልእኽቲ ምስ ገለጽካለይ፣ ኣነ ብወገነይ ዝውሰኽ ሓደ ሕቶ ኣልዒለልካ ነይረ። በዚ ድማ ብወግዒ ከም እተወደአ ንህዝቢ ነጊርና። ማሕበረሰብ ዓለም እውን ዝሓተና ዘሎ ሰራዊት ኤርትራ ካብ ትግራይ ንኽወጽእ እዩ። ስለዚ ስለምንታይ መንግስቲ ኤርትራ ሰራዊቱ ካብ ትግራይ ንኽወጽእ ብግልጺ ኣይንገሮን ኢለ ሓቲተካ። ንስኻ ግን ብፍጹም ሰራዊትኩም ኣውጽኡ ኢልካ ከይትሓትት ኢልካ ኣጠንቂቕካኒ። በዚ ድማ ተፈላሊና። ካብዚ ወጻኢ ንህዝቢ ትግራይ ብዝምልከት ዘለዓልካለይ ኮነ ዝሃብካኒ ዝኾነ መልእኽቲ ኣይነበረን። ናትካ ናይቲ እዋን ጭንቀት ኣብ ልዕሌና ተኸፊቱ ዘሎ ክሲ ጥሕሰት ሰብኣዊ መሰላት ከስዕበልና ዝኽእል ስጉምቲ ጥራይ እዩ ነይሩ። ብዛዕባ ኣብ ልዕሊ ህዝቢ ትግራይ ዝወረደ በደል ግን ብፍጹም ኣጀንዳኻ ኣይነበረን። ብድሕሪ እዚ ንጽባሒቱ ብዝተዳለወትልና ናይ ኮንትራት ነፋሪት ተሰቒልና ኣስመራ ኣቲና። ሰበ ስልጣን ኤርትራ መዓርፎ ነፈርቲ ኣስመራ ምስ ተቐበሉና፣ ናብቲ ፕረዚደንት ኢሳያስ ዝርከቡሉ ቦታ ምስ ወሰዱና መልእኽትና ኣብጺሕና። ወላ ሓንቲ ዘሰሓሕብ ኩነታት እውን ኣይነበረናን። ዝዝክሮ ብዛዕባ እቲ ተኸፊቱልና ዘሎ ክሲ ጥሕሰት ሰብኣዊ መሰላት ንፕረዚደንት ኢሳያስ ምስ ነገርክዎ፣ ንሶም ብወገኖም ዝሃቡኒ መልሲ፣ ዝኣክል ዘበለ ጥንቃቐ ክግበር በብወገንና ነዝምልከቶም መምርሒ ነመሓላልፍ። ካብዚ ዝተረፈ ግን ብመሰረት ኣነን ኣብይን ዝተሰማማዕናዮ ጌና ሓያሎ ዝዕመሙ ስራሓት ኣለውና ኢሎምኒ። ብዛዕባ ናይ ክልቲኦም መራሕቲ ስምምዕ እንታይነት ዝፈልጦ ነገር እኳ እንተዘይነበረ፣ ምይይጥና ሙሉእ ብሙሉእ ሰናይ እዩ ነይሩ። በዚ ድማ መልእኽትና ኣብጺሕና ብሰላም ናብ ሃገርና ተመሊስና። ምስ ተመለስኩ ንጽባሒቱ ቴሌፎን ደዊለ ምስ ፕረዚደንት ኢሳያስ ዝነበረና ሰናይ ዝርርብን ኣብ ጉዳይ ክሲ ጥሕሰት ሰብኣዊ መሰላት ድማ ፕሬዚደንት ኢሳያስ ዘድሊ ጥንቃቐ ክንገብር ኣለና ከም ዝበሉ ጸብጻብ ኣቕሪበልካ። እቲ ኣነ ዝፈልጦ ሓቂ እዚ እዩ ኢሉ ይውድእ ገዱ ኣንዳርጋቸው። ኣነ ድማ ሓደ ዝገርም ነገር ክነግረኩም። እዚ ሓሳዊ ምዃኑ ንኣብይ ዝንገሮ ዘሎ ጠቕላላ ከም ዘይገርሞ ከትፈልጡ ዶ? ነቶም መጻወቲ ዝኾኑ ፓርላማ ኣኪቡ ቅኒ ኢሉ ካልእ ሓሶት ሒዙ ክመጽእ ስኽፍ ዝብሎ ከም ደይኮነኸ ትፈልጡ ዶ?